ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 2 ጉንበት ፍርቂ መዓልትን ፈረቓን ዝተዳለወ ሃገራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ፍለም። ኣህጉራዊ መዓልቲ ሰራሕተኛታት ብደረጃ ዞባ ደቡባዊ ቀይሕ ባሕሪ ተዘኪራ። ኣብ ኮሌጅ ሕርሻ ሓመልማሎ ክካየድ ዝጸንሐ ፈስቲቫል ተምሃሮ ተዛዚሙ። ኣብ ከረን ንቕሓት ነፍሰ ጾራት ኣብ ስሩዕ ጥዕናዊ ክትትል ጽቡቕ ገስጋስ ኣመዝጊቡ። ፊሊፒንስን ኒውዚላንድን ኣብ ምምዕባል ጽላት ምክልኻል ዘተኮረ 30 ስምምዓት ከቲመን። ግብጽን ኣንጎላን ክልተኣዊ ዝምድናን ምትሕብባርን ንምድንፋዕ ክሰርሓ ተሰማሚዐን። መንግስቲ ኢራን፣ ኣሜሪካ ኣብ ልዕሊ ዜጋታቱን ትካላቱን ዘጽደቐቶ ሓድሽ እገዳ ብትሪ ኮኒንዎ። ዝርዝር ዜና። ባሕቲ ጉንበት ኣህጉራዊ መዓልቲ ሰራሕተኛታት ብደረጃ ዞባ ደቡባዊ ቀይሕ ባሕሪ ብዝተፈላለዩ መሰናድኦታት ኣብ ከተማ ዓሰብ ተዘኪራ። ሓላፊ ጨንፈር ሃኮስአ ኣቶ ሑሴን ኻልድ ኣብ ዘስምዖ ቃል፣ ንኣገዳስነት ናይቲ ዝኽርን ዘመሓላልፎ መልእኽትን ብምጥቃስ፣ ኣብ መንጎ ሰራሕተኛታት ዝተኻየደ ትምህርታውን ስፖርታውን ውድድራት ቅዱስ ናይ ተወዳዳርነት መንፈስ ዝተጸባረቑ ኣገዳሲ መደባት ከም ዝነበረ ገሊጹ። ብዘይካዚ ብምኽንያት እታ ዕለት ሰሚናርን ወፈራዊ ማእቶትን ከም ዝተኻየደ ወኪል ኤሪና ሓቢሩ። ኣፍራይነት ምስ ዝዓቢ ቁጠባዊ ሕውየትን ዕብየትን ከም ዝረጋገጽ ዝጠቐሰ ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ብወገኑ፣ ሰራሕተኛታት ኣፍራይነቶም ኣብ ትካሎም ጥራይ ዘይኮነ፣ ኣብ ከባቢኦም ጽልዋ ዘሕድርሉ መደባት ክስርሓሉ ኣዘኻኺሩ። ኣብ ኮሌጅ ሕርሻ ሓመልማሎ ሞያና ንሕብረተሰብና ብዝብል ቴማ ንመበል 12 ግዜኡ ክካየድ ዝጸንሐ ፈስቲቫል ተምሃሮ ብ30 ሚያዝያ ተዛዚሙ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳን ኣቦ ወንበር ሃማመተ ኣቶ ሳልሕ ኣሕመዲንን ኣብ ዝተረኽብሉ ስነ ስርዓት፣ ዲን ናይቲ ኮሌጅ ፕሮፌሰር ወልደ ኣምላኽ ኣርኣያ ኣብ ዘስምዖ ቃል፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ንቕሓትን ስነ ምግባርን ንኽህልዎም፣ ከምኡውን ዝንባለኦምን ክእለቶምን ንኽምዕብል እቲ ንጥፈታት ዓቢ ተራ ከም ዘለዎ ገሊጹ። ሓላፊ ሃማመተ ኣብቲ ኮሌጅ መንእሰይ ኣቤል ዮሃንስ ብወገኑ፣ እቲ ፈስቲቫል ብምውህሃድ ሃማመተ፣ ኢንስቲትዩት ትካላት ላዕለዋይ ትምህርትን ምርምርን፣ ከምኡውን ኮሌጃት ዓመታዊ ዝካየድ መደብ ምዃኑ ብምግላጽ፣ ሎሚ ዓመት ማሕበራዊ፣ ቁጠባዊ፣ ኣህጉራዊ፣ ታሪኻዊ፣ ጥዕናውን ባህላውን ስፖርታውን መደባት ዘጠቓለለ ምንባሩ ኣፍሊጡ። መደባት እቲ ፈስቲቫል ኩለንትናዊ ብቕዓት ተምሃሮ ንምዕባይ ዝደፍእ ምዃኑ ዝሓበረ ኣቦ ወንበር ሃማመተ ኣቶ ሳልሕ ኣሕመዲን፣ ተምሃሮ ተሳትፎኦም ከዕዝዙ ኣዘኻኺሩ። ኣምባሳደር ዓብደላ ሙሳ ብወገኑ፣ ተምሃሮ ንጥፈታት ሕርሻ ንምምዕባል ንዘካይድዎ ዘለዉ ምርምር ብምምጓስ፣ ከምዚ ዝኣመሰለ ዓቕምታቶም ዘንጸባርቕሉ መደባት ብቐጻሊ ክውደብ ኣገዳሲ ምዃኑ ሓቢሩ። ኣብ መወዳእታ ኣብ ዝተኻየደ ባህላዊ፣ ስፖርታውን ትምህርታውን ውድድራት ንዝተዓወቱ ሽልማት ተዓዲሉ። ኩለን ኮሌጃት ዝሳተፍኦ ውድድር ካብ 15 ክሳብ 19 ጉንበት ኣብ ኮሌጅ ማይ ንፍሒ ክካየድ ምዃኑ ተፈሊጡ ኣሎ። ኣብ ከተማ ኸረን በብእዋኑ ብዝካየድ ዘሎ ጎስጓሳት ንቕሓት ነፍሰ ጾራት ኣብ ስሩዕ ጥዕናዊ ክትትል ጽቡቕ ገስጋስ ኣመዝጊቡ። ኣብ እዋን ጥንሲ ኩነታተን ንምፍላጥ ቀጻሊ መርመራታት ናይ ዝገብራ ደቂ ኣንስትዮ ቁጽሪ እናዓበየ ይመጽእ ከም ዘሎ ዝሓበረት ሓላፊት መደበር ጥዕና ጆኮ ነርስ ሻሮን ወልዱ፣ ኣብ ቀዳማይ ርብዒ ናይዚ ዓመት 570 ነፍሰ ጾራት ክትትል ከም ዘካየዳ፣ ኣስታት 1000 ትሕቲ 5 ዓመት ህጻናት ድማ ከም ተኸትቡ ገሊጻ። ኣብ ቀዳሞት ኣዋርሕ ዝግበር ክንክንን ምክትታልን ኣብ ጥዕና ኣደ ይኹን ዕሸል ዓቢ ተራ ከም ዘለዎ ዝገለጸት ነርስ ሻሮን፣ ዝያዳ ንምብራኹ ይስራሕ ከም ዘሎ ገንዚባ። ዝሓለፈ ዓመት ኣብታ መደበር ጥዕና ልዕሊ 2000 ነፍሰ ጾራት ክትትል ከም ዝገበራ፣ ከምኡውን ካብ 9 ክሳብ 14 ዓመት ዝዕድሚኦም 300 ደቂ ኣንስትዮ ክታበት መንሽሮ ክሳድ ማህፀን ከም ዝወሰዳ ብተወሳኺ ሓቢራ። ተገልገልቲ ብወገኖም ኣብታ መደበር ጥዕና ዝረኽብዎ ዘለዉ ኣገልግሎትን ምኽርን ኣብ ምሕላው ጥዕንኦም ጽቡቕ ኣበርክቶ ይገብር ከም ዘሎ ገሊጾም። ኣብ ከተማ ኸረን ሓሙሽተ መደበራት ጥዕና ኣብ ንጡፍ ኣገልግሎት ከም ዘለዋ ይፍለጥ። ኣብ መንሱራ ኣብ መሰላት ቆልዑ ከምኡውን ምውጋድ መርዓት ትሕቲ ዕድመን ክሽቦን ዝርከብዎም ጎዳእቲ ልምድታትን ዘተኮረ ብቤት ጽሕፈት ዕዮን ማሕበራዊ ድሕነትን ዝተወደበ ኣስተምህሮ ተዋሂቡ። ኣብቲ ብምውሃድ ኣባላት ሚኒስትሪ ጥዕና፣ ሃማደአ፣ ምምሕዳር ንኡስ ዞባን ኣኽበርቲ ሕግን ዝተኻየደ ኣስተምህሮ፣ ሳዕቤናት ጎዳእቲ ልምድታት ብሰፊሑ ክግለጽ ከሎ፣ ንምቁጽጻሩ ብዝካየድ ጻዕሪ ተራ ወለድን መሻርኽቲ ኣካላትን ክዓዘዝ ወኪል ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ዓይኖም የማነ ተሓሳሲቡ። ኣኽባሪ ሕጊ መንእሰይ ናሆም ተስፋልደትን ሓላፊ ኣገልግሎት ጥዕና ነርስ ከሰተ ሰሎሙንን ብወገኖም፣ ምኽባር መሰላት ቆልዑ ሕርያ ዘይኮነስ ግዴታ ምዃኑ ብምጥቃስ፣ ድሑር ልምድታት ኣወጊድካ ቀጻልነት ጥዕንኡ ዝተዋሕሰ ወለዶታት ንምርግጋጽ ኩሉ ኣካል ሕብረተሰብ ብንቕሓት ክዋሳእ ኣዘኻኺሮም። ኣመሓዳሪ ንኡስ ዞባ መንሱራ ኣቶ ታደሰ ገብረገርግሽ ብግዲኡ፣ ድሑር ልምድታት ብሓፈሻ ክሽቦን መርዓ ትሕቲ ዕድመን ድማ ብፍላይ ንምውጋድ ዝውደብ ኣስተምህሮታት እወታዊ ጽልዋ ከም ዝፈጠረ ብምሕባር፣ ሰብ ሞያን መሻርኽቲ ኣካላትን ብውህደት ክሰርሑ ተሓሳሲቡ። ተሳተፍቲ ኣብ መወዳእታ ኣብ ዝካየድ ጻዕሪ ተረኦም ክጻወቱ ምዃኖም ኣረጋጊጾም። ኣብ ንኡስ ዞባ ጸሮና ብ29 ሚያዝያ ኣብ ዝተኻየደ ኣኼባ፣ ወከልቲ ጥዕና ዓዲ ዘካይድዎ ዘለዉ ዕማም ጽቡቕ ውጽኢት ይርከቦ ስለ ዘሎ፣ ብዝለዓለ ክቕጽልዎ ለበዋ ኣቕሪቡ። ሓላፊ ትካላት ጥዕና እቲ ንኡስ ዞባ ነርስ ኣኽሊሉ ዮሃንስ ኣብ ዝሃቦ መግለጺ፣ ለበዳ ሕማም ዓሶ ንምቁጽጻር፣ ብቕዓት ነቑጣታት ጥዕና ክብ ንምባል ጻዕርታት ይካየድ ከም ዘሎ ብምሕባር፣ ተራ ወከልቲ ጥዕና ዓዲ ኣብ ምርግጋጽ ከባብያዊ ጽሬት ክዓዝዝ ጸዊዑ። ወኪል ኣመሓዳሪ ንኡስ ዞባ ጸሮና ኣቶ ሃይለ መንገሻ ብወገኑ፣ ወከልቲ ጥዕና ዓዲ ኣፍልጦን ንቕሓትን ህዝቢ ብምዕባይ፣ ኣብ ምክልኻልን ምቁጽጻርን ሕማም ዓሶ ዝያዳ ክዓዩ ተላብዩ። ብኻልእ ወገን፣ ብ29 ሚያዝያ ኣብ ሰዓታት ድሕሪ ቀትሪ ኣብ ዓዲ ዳዕሩ ብዝወቅዕ ሓያል ንፋስ ዝተሓወሶ ዝናብ፣ ሸውዓተ ገዛውቲ ዚንግኡ ክቕንጠጥ ከሎ፣ ኣስታት 20 ዓበይቲ ግራብ ከም ዝወደቐ ወኪል ኤሪና ሓቢሩ። ዝስዕብ ዜና ሃገራት ወጻኢ፣ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ፊሊፒንስን ኒውዚላንድን ኣብ ምምዕባል ጽላት ምክልኻል ዘተኮረ 30 ስምምዓት ከቲመን። እቲ ብሚኒስትር ምክልኻል ፊሊፒንስ ጊልቤርቶ ቴዎዶሮን ሚኒስትር ምክልኻል ኒውዚላንድ ጁዲት ኮሊንስን ብ30 ሚያዝያ ኣብ ከተማ ማኒላ ዝተኸተመ ስምምዕ፣ ክልቲኤን ሃገራት ኣብ ግዝኣት ሓድሕደን ወተሃደራት ከዋፍራ፣ ሓበራዊ ልምምድ ከካይዳን ወተሃደራዊ ንዋት ክለዋወጣን ዝኽእል እዩ። እቲ ስምምዕ ኣብ ምድንፋዕ ወተሃደራውን ጸጥታውን ዝምድነአን ኣገዳሲ ምዃኑ እዩ ዝግለጽ። ይኹን እምበር፣ እቲ ወተሃደራዊ ውዕል ብጉዳይ እጀታ ባሕሪ ደቡብ ቻይና ተኸሲቱ ንዘሎ ቅልውላው መሊሱ ከየኽርሮ ስግኣት ኣሎ። ዝዓበየ ክፋል እቲ ማያዊ ኣካል እጀታኣ ምዃኑ እትገልጽ ህዝባዊት ሪፓብሊክ ቻይና፣ በቲ ጉዳይ ምስ ፊሊፒንስ ተፈሓፊሓ ከም ዘላ ዝፍለጥ እዩ። ፊሊፒንስ ኣብ ወርሒ ሓምለ 2024 ተመሳሳሊ ወተሃደራዊ ስምምዕ ምስ ጃፓን ከም ዝኸተመት ዝዝከር እዩ። ግብጽን ኣንጎላን ክልተኣዊ ዝምድናን ምትሕብባርን ንምድንፋዕ ክሰርሓ ተሰማሚዐን። እዚ ዝተገልጸ፣ ፕረዚደንት ግብጺ ዓብደል ፈታሕ ኣልሲሲን ፕረዚደንት ኣንጎላ ጆኣው ሎረንሶን ብ30 ሚያዝያ ኣብ ከተማ ካይሮ ኣብ ዘካየድዎ ዝርርብ እዩ። ክልቲኦም መራሕቲ ኣብ ዓውድታት መራኸቢታት፣ ቴክኖሎጂ፣ ሓበሬታ፣ ኣባይትን ትሕተ ቅርጽን እውን ናይ ምርዳእ መዘክራት ተፈራሪሞም። እዚ ከምዚ ኢሉ እንከሎ፣ ኣብ ኣገደስቲ ዞባውን ኣህጉራውን ጉዳያት ብሓፈሻ፣ ኣብ ጉዳይ ሱዳንን ወሽመጥ ቃዛን ድማ ብፍላይ ተመያይጦም። ክልቲኦም ፕረዚደንትታት፣ ዓለማዊ ቅልውላው እናወሰኸ ዝመጸሉ ዘሎ እዋን፣ ውክልና ኣህጉር ኣፍሪቃ ኣብ ኣህጉራዊ ትካላት ከም ዘድሊ ኣስሚሮምሉ። ፕረዚደንት ዓብደልፋታሕ ኣልሲሲ ብዝሃቦ ጋዜጣዊ መግለጺ፣ ኣብ መንጎ ክልቲኤን ሃገራት ዘሎ ፖለቲካዊ፣ ቁጠባውን ንግዳውን ርክባት ምሕያል ኣገዳስነቱ ልዑል ከም ዝኾነ ነጺሩ። ንግዳዊ ምልውዋጥ ግብጽን ኣንጎላን ኣብ 2024 ልዕሊ 34 ሚልዮን ዶላር ከም ዝበጽሐ፣ እዚ ድማ ካብቲ ቅድሚኡ ዝነበረ ዓመት ብ60 ሚእታዊት ወሰኽ ከም ዝረኣየ ጸብጻባት ይሕብሩ። መንግስቲ ኢራን ትማሊ 1 ጉንበት ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ዜጋታቱን ትካላቱን ዘጽደቖ ሓድሽ እገዳ ብትሪ ኮኒንዎ። ኣፈኛ ሚኒስትሪ ጉዳያት ወጻኢ ኢራን ኣብ ዝሃቦ መግለጺ፣ ኣሜሪካ ኣብ ልዕሊ ህዝቢ ኢራን እትኽተሎ ተጻባእን ዘይሕጋውን ፖሊሲታት ትቕጽሎ ከም ዘላ ብምጥቃስ፣ እቲ እገዳታት ንመሰረታዊ መትከላት ኣህጉራዊ ሕግን ሰብኣዊ መሰላትን ዝጥሕስ ምዃኑ ሓቢሩ። እዚ ብዝተፈላለየ ምስምስ ኣብ ልዕሊ ኢራናውያን ውልቀ ሰባትን ትካላትን ዝተኣወጀ እገዳ፣ ኣካል ናይቲ ምምሕዳራት ኣሜሪካ ልዕልናኦም ንምርግጋጽ፣ ከምኡውን ኣብ መንጎ ኣብ ምምዕባል ዝርከባ ሃገራት ዘሎ ምሕዝነታዊ ዝምድናታት ምዝራግ ዝገብርዎ ሽርሒ ከም ዝኾነ እቲ ኣፈኛ ብተወሳኺ ሓቢሩ። ቤት ጽሕፈት ግምጃ ኣሜሪካ ብ30 ሚያዝያ ምስ ምሻጥን ምዕዳግን ዘይሕጋዊ ነዳድን ፔትሮኬሚካላትን ምትእስሳር ከም ዘለዎም ኣብ ልዕሊ ዝገለጸን ኣብ ኢራንን ሕቡራት ኢማራት ዓረብን ዝመደበረን ትካላት እገዳ ከም ዘጽደቐ ኣፍሊጡ። ኣሜሪካ ብ29 ሚያዝያ እውን ምስ መደባት ባሊስቲክ ሚሳይል ኢራን ምትእስሳር ኣለዎም ንዝበለቶም ውልቀ ሰባትን ትካላትን ኢራንን ቻይናን ዕላማ ዝገበረ እገዳ ከም ዘጽደቐት ዝዝከር እዩ። እዚ ሓድሽ እገዳታት ኣሜሪካ ኣብ መንጎ ክልቲአን ሃገራት ንዝካየድ ዘሎ ዘይቀጥታዊ ዘተ ብኣሉታ ከይጸልዎ ምስቲ ጉዳይ ቅርበት ዘለዎም ተንተንቲ ስግኣቶም ይገልጹ ኣለዉ። ኢራንን ኣሜሪካን ብመንጎኝነት ዖማን ብ12፣ 19፣ 26 ሚያዝያ ኣብ ከተማታት መስቀጥን ሮማን ሰለስተ ዙርያታት ዘይቀጥታዊ ዝርርብ ኣካይደን ኣለዋ። ራብዓይ ዙርያ ናይቲ ዝርርብ ጽባሕ 3 ጉንበት ኣብ ከተማ ሮማ ክካየድ መደብ እኳ እንተነበረ፣ ናብ ካልእ መዓልቲ ከም ተሰጋገረ እዩ ዝቃላሕ ዘሎ። ኣብ እስራኤል ብ30 ሚያዝያ ዝተኸስተ ባርዕ መሮር ብዝተኻየደ ሓያል ጻዕሪ ብትሕቲ ቁጽጽር ከም ዝወዓለ ተቓሊሑ። ብሰንኪ እዚ ኣብ ወሰናስን ከተማ ኢየሩሳሌም ዝተኸስተ ባርዕ ልዕሊ 5,000 ሄክታር ጫካታት ከም ተሃሞኸን 17 ኣባላት መጥፋእቲ ሓዊ ከም ዝቖሰሉን ተሓቢሩ። እቲ ባርዕ ብደረቕን ብርቱዕን ንፋስ ተደፊኡ ናብ ሰፊሕ ከባቢታት ድሕሪ ምልሓሙ ብዝተፈጥረ ስግኣት ሓያሎ ነበርቲ ናብ ውሑስ ቦታ ከም ዝጉዕዙ ከም ተገብረ ሰብ መዚ ሲቪላዊ ድሕነት ኣፍሊጦም። እቲ ባርዕ ኣብ ውሽጢ ዝሓለፈ 10 ዓመታት ኣብታ ሃገር ካብ ዝተኸስተ ተመሳሳሊ ተርእዮታት እቲ ዝሓየለ ምዃኑ ጸብጸባት የረድኡ። ጠንቂ እቲ ባርዕ ንምፍላጥ ምርመራ ይካየድ ከም ዘሎን ሰለስተ ሰባት ምስቲ ጉዳይ ብዝተኣሳሰር ኣብ ትሕቲ ቀይዲ ከም ዝኣተዉን ሰበ ስልጣን ፖሊስ እስራኤል ሓቢሮም። መንግስቲ እስራኤል ኣብ ኣህጉራዊ ሓገዝ ክግበረሉ ብዘቕረቦ ጻውዒት፣ ኢጣልያ፣ ክሮኤሽያ፣ ስጳኛ፣ ፈረንሳ፣ ዩክሬን፣ ሮማንያን ቆጵሮስን መጥፋእቲ ሓዊ ሄሊኮፕተራትን ነፈርትን ናብታ ሃገር ከም ዝለኣኻ ተገሊጹ። ኣብ 2010 ኣብ ሰሜናዊ እስራኤል ብዝተኸስተ ተመሳሳሊ ሓደጋ 44 ሰባት ከም ዝሞቱን ኣስታት 5,000 ሄክታር ጫካታት ከም ተሃሞኸን ጸብጻባት ይሕብሩ። ኣብ ኒው ዚላንድ ተኸሲቱ ብዘሎ ህቦብላዊ ማዕበልን ዕልቕልቕን ንዋታውን ማሕበረ ቁጠባውን ክሳራታት ወሪዱ። በቲ ተፈጥሮኣዊ ሓደጋ ኣብ ልዕሊ መስመራት ኤሌክትሪክ ዕንወት ብምውራዱ ዓሰርተታት ኣሽሓት ኣባይቲ ጸልሚቱ ከም ዘሎ ተገሊጹ። ብዘይካዚ በቲ ሓደጋ ሓያሎ በረራታት ከም ተሰናኸለን ብርክት ዝበላ ኣብያተ ትምህርቲ ኣገልግሎት ከም ዘቋረጻን ክፍለጥ ተኻኢሉ ኣሎ። መንግስቲ ኒው ዚላንድ በቲ ሓደጋ ኣብ ዝተሃስያ ከባቢታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብ ኒው ዚላንድ ኣብ ዝሓለፈ ቀረባ ሳምንታት ብዘጋጠመ ተመሳሳሊ ሓደጋ እውን ንዋታውን ቁጠባውን ክሳራታት ከም ዝወረደ ጸብጻባት ይጠቕሱ። ሩስያን ሰሜን ኮርያን ብ30 ሚያዝያ መስርሕ ህንጸት ናይቲ ንክልቲአን ዘራኽብ ናይ ፈለማ ድንድል ብወግዒ በጊሰን። እቲ ድንድል ንርሑቕ ምብራቕ ሩስያ ምስ ዞባ ሰሜናዊ ምብራቕ ሰሜን ኮርያ ዘራኽብ እዩ። ኣገልግሎት ዜና ሩስያ ታስ እቲ ድንድል 1 ኪሎ ሜትር ንውሓት ከም ዝህልዎን መስርሕ ህንጸቱ ክሳብ መፋርቕ 2026 ክዛዘም ትጽቢት ከም ዝግበርን ገሊጹ። ኣብ ወግዓዊ ጽምብል ምጅማር ናይቲ መደብ ብማንዛ ዝተሳተፈ ቀዳማይ ሚኒስተር ሩስያ ሚካኤል ሚሽስቲን እቲ ፕሮጀክት ወጻኢታት ኣገልግሎት መጓዓዝያ ዘጉድልን ንጽላታት ንግድን ቱሪዝምን ዘዕብን ምዃኑ ገሊጹ። ቀዳማይ ሚኒስተር ሰሜን ኮርያ ፓክ ታይ ሶንግ ብወገኑ ህንጸት እቲ ድንድል ኣብ ክልተኣዊ ዝምድናታት ታሪኻዊ ሓወልቲ ኮይኑ ከም ዝዝከር ኣፍሊጡ። ሩስያን ሰሜን ኮርያን ካብ ቀረባ ዓመታት ኣትሒዘን ኩሉ መዳያዊ ዝምድናተን ብሓፈሻ ወተሃደራውን ፖለቲካውን ምትሕብባረን ድማ ብፍላይ የደንፍዓ ከም ዘለዋ ጸብጻባት ይሕብሩ። ህንዲ ብ30 ሚያዝያ ነፈርቲ ፓኪስታን ክሊ ኣየራ ከይጥቀማ ኣጊዳ። እቲ ስጉምቲ ክሳብ 23 ጉንበት ከም ዝጸንዕ መንግስቲ ህንዲ ኣብ ዘውጽኦ መግለጺ ሓቢሩ። ብዘይካዚ ነቲ እገዳ ብምጥሓስ ክሊ ኣየሩ ኣብ ልዕሊ ዝጥቀማ ንግዳውያንን ወተሃደራውያንን ነፈርቲ ፓኪስታን ስጉምቲ ክወስድ ምዃኑ ሚኒስትሪ ምክልኻል ህንዲ ኣጠንቂቑ ኣሎ። መንግስቲ ፓኪስታን እውን ብ30 ሚያዝያ ህንዲ ኣብ ልዕሊ ሃገሩ ወተሃደራዊ ስጉምቲ ክትወስድ መደብ ከም ዘለዋ ብምኽሳስ ነፈርታ ክሊ ኣየር ሃገሩ ከይጥቀማ ከም ዝኣገደ እዩ ዝሕበር ዘሎ። እዚ ምዕባለታት እዚ ዝኽሰት ዘሎ ኣብ መንጎ ክልቲአን ወነንቲ ኒውክለስ ኣጽዋር ዝኾና ጎረባብቲ ሃገራት ተኸሲቱ ዘሎ ወጥሪ እናዓበየ ዝኸደሉ ዘሎ እዋን እዩ። ሰራዊት ክልቲአን ሃገራት ንዝሓለፈ ሽዱሽተ መዓልታት ኣብ ኣከራኻሪ ዞባ ካሽሚር ምልውዋጥ ተኹሲ ድሕሪ ምክያዶም እቲ ምትፍናን ናብ ቅሉዕ ውግእ ከየምርሕ ስግኣት ፈጢሩ ኣሎ። ዘይምቅዳው ክልቲአን ሃገራት ድሕሪ እቲ ዕጡቓት ብ22 ሚያዝያ ኣብ ዞባ ካሽሚር ኣብ ልዕሊ በጻሕቲ ብዝፈጸምዎ መጥቃዕቲ 25 ሰባት ምቕታሎም ከም ዝኸረረ እዩ ዝሕበር ዘሎ። ህንዲ በቲ ፍጻሜ ንፓኪስታን ክትከስስ ከላ፣ ፓኪስታን ከኣ ክትነጽጎ ጸኒሓ ኣላ። መጠን ፍርያት ጋዝ ሩስያ ክሳብ መወዳእታ ናይ 2025 ብ1.7 ሚእታዊት ክዓቢ ትጽቢት ከም ዝግበር ተሓቢሩ። ሚኒስትሪ ቁጠባዊ ልምዓት ሩስያ ብ30 ሚያዝያ ብዘውፅኦ ትንበያ ጠቕላላ ፍርያት ጋዝ ሃገሩ ኣብ 2025 ልዕሊ 695 ቢልዮን ሜትሮ ኩቦ ከም ዝበጽሕ ኣሚቱ። ብመሰረት እዚ ሓድሽ ትንበያ መጠን ፍርያት ጋዝ ሩስያ ኣብ 2026 ልዕሊ 709 ቢልዮን ሜትሮ ኩቦ፣ ኣብ 2027 ልዕሊ 729 ቢልዮን ሜትሮ ኩቦ፣ ኣብ 2028 ድማ ልዕሊ 750 ቢልዮን ሜትሮ ኩቦ ክበጽሕ ከም ዝኾነ እዩ እቲ ሚኒስትሪ ብተወሳኺ ሓቢሩ ዘሎ። እዚ ከምዚ ኢሉ እንከሎ ሩስያ ብመልክዕ ፈሳሲ እትገብሮ ዝሰደድ ባህርያዊ ጋዝ እውን ኣብ 2025 ኣስታት 40 ሚልዮን ቶን ክበጽሕ ምዃኑ ተኣሚቱ። ብመሰረት ጸብጻባት ሩስያ ኣብ ዝሓለፈ ዓመት 33.6 ሚልዮን ቶን ብፈሳሲ መልክዕ ዝዳሎ ባህርያዊ ጋዝ ብመልክዕ ሰደድ ከም ዝለኣኸት፣ ኣስታት 52% ካብዚ ድማ ናብ ዕዳጋታት ኤውሮጳ ከም ዝተላእከ ይፍለጥ። ዜናታት ንምዝዛም ኣርእስታቱ ክደግመልኩም። ኣህጉራዊ መዓልቲ ሰራሕተኛታት ብደረጃ ዞባ ደቡባዊ ቀይሕ ባሕሪ ተዘኪራ። ኣብ ኮሌጅ ሕርሻ ሓመልማሎ ክካየድ ዝጸንሐ ፌስቲቫል ተምሃሮ ተዛዚሙ። ኣብ ከረን ንቕሓት ነፍሰ ጾራት ኣብ ስሩዕ ጥዕናዊ ክትትል ጽቡቕ ገስጋስ ኣመዝጊቡ። ፊሊፒንስን ኒውዚላንድን ኣብ ምምዕባል ጽላት ምክልኻል ዘተኮረ 30 ስምምዓት ከቲመን። ግብጽን ኣንጎላን ክልተኣዊ ዝምድናን ምትሕብባርን ንምድንፋዕ ክሰርሓ ተሰማሚዐን። መንግስቲ ኢራን ኣሜሪካ ኣብ ልዕሊ ዜጋታቱን ትካላቱን ንዘጽደቐቶ ሓድሽ እገዳ ብትሪ ኮኒንዎ። ሓፈሻዊ ዜናታት ተዛዚሙሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።